መደብ ሽኮሪናታት ኣብ ሬድዮ ኤረና። ሰሙን ሙሉእ ኣብ ስራሕ ተጸሚዱ ንዝቐነየ ኣእምሮ ንምሕዳስ፣ ንምዝንጋዕ፣ ንምምኽኻር፣ ተዘክሮ ንምሕዳስ፣ ፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን። ሓላላት ኣብ ድምፂ ራድዮ ኤረና ኢና ዘለና። መደብ ሽኮሪናታት ናይ ሎማዓንቲ ሰንበት ደዊለሉ ዘለኹ ጋሻ ወልፊ ድዩ ገለ እኳ እዩ ዶክተረ? ዶክተር ነጋሲ መብራህቱ መሪሕነት ከምኡ እውን መስራቲ ኣቦ ወንበር ናይ ወፍሪ ሰላም እንታይ ኢልና ኢና ንፅውዖ ካምፔይን ፎር ፒስ ምሳና ኣሎ። ልዕልካ ኣለኻ፣ ተረኪስካ ኣለኻ። ኣብ ድምፂ ሬድዮ ኤረና መደብ ሽኮሪናታት ኢኻ ዘለኻ ዶክተረ። ከመይ ቀኒኻ እሞ መጀመርያ? መርሓባ የኒ፣ መርሓባ ዮናታን። ጽቡቕ፣ ጽቡቕ፣ እግዚኣብሔር ይመስገን። ከመይ ቀኒኻ? ኣነ ጽቡቕ ኣለኹ። ኣይ ሆፕ ኣብ ስራሕ ከይትህሉ። ኣጋጣሚ ኮይኑ ሕጂ እየ ወፂአ ካብ ስራሕ። ኦኬ። የቐኒለይ። ኦኬ፣ ኦኬ። ኣነሲ ሓንቲ ጽሕፍቲ መጺኣትኒሲ፣ ንዓይ ንበይነይ ድያ ዋላ ንኹሉ ሰብ ኢኹም ሰዲድኩማ? እዚኣ ከጻሪ ኢለ እየ። ዕድመ መጸዋዕታ፣ እ? ናይ ኣትላንታ ጆርጅያ ምስ እታ ጽሕፍቲ ብኣ ዘላ። እሳ ቁሩብ ከተብርሃለይ ኢለ እየ ድውለልካ ዘለኹ ዶክተረ። ጽቡቕ፣ ጽቡቕ። ማራ ተፈቲኻ፣ ንስኻ ዘይተዓደመ ደኣ መን ክዕድም? ካብኡ ሓሊፉ ኸኣ ስማዕ እስኪ፣ ንስኻን ሰብ ውራይን ኩሎም ተዓዲሞም እዮም ዘለዉ። ኩሉ ውራየይ ዝበለ፣ ንዓ ውራይ ተዓጠቕ ኢና ንብሎ ዘለና። ዋው፣ ዋው፣ ዋው። ከመይ ይኸይድ ኣሎ ምድላዋት? ኩሉ ጽቡቕ እዩ። ንሰላም ኩሉ ግዜ ብርኩት እዩ ከምቲ ትሪኦ። ኩሉ ኢዱ ዝብሉ። ኦኬ። ዝሓተትናዮ፣ ኔጌቲቭ መልሲ ዝበና የለን። ጽቡቕ እዩ ዘሎ። ሰብ፣ ሰላም ውራይኩም እዩ። እወ። ንዑ ተዓጠቑ ንብል ዘለና። እወ። ዶክተር፣ ሕጂ እታ ጽሕፍቲ ኣቐድም ኣቢለ እንድየ ኣንቢበያ። ቁሩብ ኣብቲ ትሕዝቶ፣ ማስ ሕጂ ናይ ላግጺ ናይ ሰሓቕ ጥራሕ ዘይኮነስ ቁም ነገር ዘለዎ ኮይኑ ረኺበዮ። እቲ ኣታዊ ዶኔት ክትገብርዎ ምዃንኩም ናብ ስደተኛታት ገለ ቁሩብ እዚስ፣ ባዕልኻ ተብርሃለይ ደሊ እየ። ወይላ እሞ እዚ ምንባብ ደኣ ለሚዱካ ደኣ፣ ሕጂ ደኣ ብሰንኪ ወፍሪ ሰላም ስለሚዱካ እዩ። ጽቡቕ ልምዶ እዩ። ብዝኾነ፣ ናብቲ ቁም ነገረኛ ሕቶኻ ክምለስ። ብዝኾነ ከምቲ ዝረኣኻዮ ወፍሪ ሰላም ንነዊሕ እዋን፣ እወ። ክሳዕ ሎሚ ዝገበሮ ጉዳያት፣ ዝተረኸበ፣ ምስኡ ተተሓሒዙ፣ ምስቲ ኢቨንት ተተሓሒዙ ዝተረኸበ ኣታዊታት፣ ወፍሪ ሰላም ንዓይ ከይበለ፣ እወ። ንህዝቢ ክህቦ ጸኒሑ ማለት እዩ። ካብ ዝጅምር እወ። ከም ተለምዶ ማለት እዩ። ከምቲ ዝረኣናዮ እቲ ቅድሚ ሕጂ እቲ ዝነበረ፣ ወጽዓ ኣብ ርእሲ ህዝቢ ትግራይ፣ ቀዳምነት ዝወሃቦ ስለ ዝነበረ፣ ዝገበርናዮም መደባት ኩሉ ናብ ኢና ሂብና ማለት እዩ። እወ። ሓደ ግዜ ኣብ እስራኤል መዲብና ማለት እዩ፣ 2023 towards the end፣ እንደገና ድማ 24 ፈርስት ኮርተር ከባቢ ማለት እዩ። ናይ መጀመርታ ሰለስተ ወርሒ እወ። ኣብ እስራኤል መዲብና ነርና ማለት እዩ። ንሱ ከዓ ንናይ ኤርትራውያን ስደተኛታት ኣብ ኢትዮጵያ ዝነበሩ፣ ዝብል መደብ ኣውፂና፣ ኩሉ፣ ታስክ ፎርስ ሰሪሕና ኣብ ንኸደሉ ዝነበርና እዋን፣ ከምቲ ዝረኣኻዮ ኣብ እስራኤል፣ ነንሕድሕድ ባእሲ ናይቶም ኣሕዋትና መሊሱ ናብ ዘይድሊ ክስታይ ውራይ ምግባር ኣብኡ ናብ ዘይድሊ ክስታይ ከይወስድ ብዝብል ነቲ ሓሲብና ዝነበርና ውራይ ካንስል ጌርና። እወ። ንኻልእ ግዜ ፖስትፖንድ ጌርናዮ ማለት እዩ። ስለዚ እዚ ከም ኣጋጣሚ እዚ ናይ ኣትላንታ ሕጂ ስለ ንገብር ዘለና ንኦገስት 29፣ 30፣ 31 እወ። ስለዚ፣ might be good idea ሕጂ ነቲ ናይ ኤርትራ ሕብረተሰብና ከዓ ኣብ ስደት ዘሎ ብሕልፊ ብኢትዮጵያ ብመገዲ፣ እሙናት፣ ክሳይ ጌርና ናብኡ ንክበፅሕ እቲ ዘሎ ሓሳብ ማለት እዩ። ጽቡቅ መዓልቲ ውዕለና ንዑ ንበቅዕ ግበረና ክብል ደሊ። እወ፣ ዋላ ኣብቲ ስእሊ እውን ርእየዮ ነይረ፣ እዛ ናይ ቅድሚ ሕጂ ዝወፀታ ኩሉ ተዘርጊሓ ዘላ። ኣትላንታ ጆርጅያ፣ ኣጉስት 29 ክሳብ 31 ዝወርሒ እዚ እዩ። እስከ ቁርብ ንገረኒ፣ በዓል መን ኣለዉ መፂኦም ዝሳተፉ? ኦፍ ኮርስ ሙዚቃ፣ ፀወታ፣ ሳዕስዒት ከም ዘለዎ ንፈልጥ እየ። ኩሉ ሻብ ከምዚታት ኣይተርፍን ይባና። እወ፣ ንሱ ኩሉ ግዜ መማቕርቲ፣ ጉድ ሜሞሪ፣ ኣብዚ ጉድ ሜሞሪ ክትገድፍ ስለ ዘለካ። እወ። ካልኣይ ሕብረተሰብ እውን ነንሕድሕዱ ዝላለየሉን፣ ዝፋለጠሉን ባህሉን ከዓ መሊሱ ዘተርንዓሉን ኣጋጣምታት እንድዩ። ብዝኾነ እቲ መደብ ካብ ዓርቢ ኢና ንጅምሮ ከምቲ ልሙድ ማለት እዩ። ዓርቢ ምሸት መፂና ብሓንሳብ ናይ እንኳዕ ደሓን መፅኻ ርክባት ጌርና ማለት እዩ። ብሓንሳብ ድራር ከምቲ ብጀርመን መፂናኩም ከለና ዝገበርናዮ ማለት እዩ። ናይ ድራር ናይ ምፍላጥ ናይ እቶም ዝተፈላለዩ ጉሩባት ከዓ ተራኺቦም ከዓ ንፅባሒቱ ብኸመይ ዋኒኖም የቕርቡ። ኣብኡታት ቁሩብ ናይ ሓሳብ ምልውዋጥን ምልላይን ምሸት ኣለና ማለት እዩ። ቀዳም ድማ ቀትሪ ከምቲ ትሪኦ ፓነሊስት ክህሉና እዮም። ኣርእስታት ሒዞም መፂኦም ክልቲኡ ወገን ብትግራይን ብኤርትራን ም ድማ ነቲ ዘሎ ኩነታት ብሕልፊ ናይዚ ሎሚ ዓመት ቴማና ከምቲ ዝረኣኻዮ ንሰብኣዊ ክብርን ቀፃሊ ሰላምን ወይ ከዓ ቀፃልነት ዘለዎ ሰላምን እዩ ዝብል። ካብቲ ትሪኦ ዘለኻ ኣብ ሜድያን ኣብ ካልእን ዝበዝሕ ኣብ ሕብረተሰብና ጎዲሉ ዘሎ ሕጂ ክብረት ናይ ደቂ ሰባት ምትንካፍ ኣሎ ማለት እዩ። ኣብ ዝተፈላለየ እንተ ብምኽንያት ፖለቲካ እንተ ብምኽንያት ካልእ ጉዳያት ምዝላፋት፣ ምንእኣሳት፣ ምፅላማት፣ ሰባት ምፅላም ካልእን ካልእን ሳዕሪሩ ስለ ዝረኣይ ዘሎ ንዑ ኣሕዋትና ብመልክዕ ኣስተምህሮ ኣምፂኻ እቲ ጉድኣቱን ከምፆ ዝኽእል ኣብ ነዊሕ ሰንኪ ንምርኣዩ ብደረጃ ዋዕላ ካብኡ ሓሊፉ ከዓ ሰላም ክበሃል ከሎ ሰላም ውልዕ ኢሉ ዝጠፍእ ዘይኮነ ቀፃልነት ሰላም ብኸመይ ክረጋገፅ ክከኣል ብሕልፊ ብሕልፊ ምስ ዝፀንሐ ኣካይዳ እንታይ ክግበር ኣለዎ ኣብ ዝብል ድማ ቀፃልነት ሰላም ንምምፃእ እዞም ንዕድሞም ብቅድሚት ከም መምሃራንን ከም ፓነሊስትን ነቲ ጉዳይ ክመርሕዎ ሕብረተሰብ ከዓ እንዳሓተተን ርእይቶታት እንዳሃበን ነቲ ዘሎ ክስታይ ካብቲ ሒዝናዮ ዝኣተና ዝበለፀ ብኣፍልጦን ብሜሞርን ክንሕዞ ንኽእል መጠን ብደረጃ ዋዕላ ውዒልና ካብኡ ሓሊፉ ከዓ ዝተፈላለዩ ፀለውቲ ሰባት ድማ ቴስቲሞኒ ዝብሉ ብሕልፊ ፅቡቕ ናይ ሕብረተሰብና ዝረኣይዎ ካብ ዝሓለፈ ታሪካት ሰላም ከሎ ኣብ ሕብረተሰብና ዝተረኣየ ከም ልሙድ ፓብሊክ ቴስቲሞኒ ዝብል እውን ሓደ ሓደ ሰባት ዕድላት ተዋሂቦም ሰላም ክህሉ ከሎ ዝረኸቦ ጥቕሚ ናይዚ ሕብረተሰብና ሃይላይት ዝግበረሉ ባይታ ንፈጥር ንኸውን። ካብኡ ሓሊፉ ሴሬሞኒያል ብዝኾነ ድማ ምሸት ናብ ላይፍ ኢንተርቴይንመንት ክንኣቱ ኢና ማለት እዩ። ኣሕዋትና ከምቲ ትሪኦም ኣብ ብዙሕ ግዜ ብሜድያ ኹን ብካልእን ንሰላም ክጉስጉሱ ዝፀንሑ ናይ ብሓቂ ናይ ሰላም ተበግሶ ዘለዎም ንፉዓት ኣርቲስት ኣለውና። ሮቤል ሽኮር ኣብኡ ከም ዘሎ ርእየዮ ኣለኹ ብቲ ስእሊ። እዋ። መን ኣለዉ ካልኦት? ስለዚ ሮቤል ከምቲ ቅድሚ ሕጂ ባኻ እውን መፂኡ ይፈልጥ እዩ። ብጣዕሚ ሰላም ናይ ሕብረተሰባት ናይ ብሓቂ ኣጥሊቑ ዝሰርሐሉን ዝውፈየሉን ነገር ስለ ዝኾነ ንዕኡ ዳርጋ ኣብቲ ዝገበርናዮ ምይይጥ ናይ ኮሚቴ ብዝለዓለ ክስታይ እዩ ተመሪፁ ከም ሓው ማለት እዩ። እንደገና ድማ ሸዊት መዝገቦ ከዓ ካብ ትግራይ ንሳ እውን ከምኡ ነቲ ሰላም ናይ ብሓቂ ኣብቲ ናይ ታሪክ ናይ ሰላም ዝጎስጎሰሉ መድረክ ክትውዕል ሕጉዝቲ ኮይና ትሕግዘና ሓፍትና ፈቃደኛ ኮይና ደስ ኢሉና ማለት እዩ። ክልቲኦም ካብኡ ሓሊፉ ከዓ ወፍሪ ሰላም ከምቲ ዝረኣኻዮ ሕልፊ ሎሚ ዓመት ኣብቲ ዝግበር ናይ ኦገስት 30ን ናይ ኦገስት 29 31 ጥራይ ዘይኮነ ዝሓለፈ ሰሙን ከዓ ኣሌክስ ዝበሃል ሓውና ኣብኡ ተሳታፋይ ማለት እዩ። ክራር ሒዙ ኣብ ፖስተር ርኢኻዮ ተለኻ ዝሓለፈ ሰንበት እዩ ነይሩ መርዕኡ። ንሱ ናይ ወፍሪ ሰላም ጓል መቐለ እዩ ተመርዕዩ። ንሱ እውን ብተግባር ወዲ ደቀምሓረ ዓርክና ንጓል መቐለ ዓርክና ፅቡቕ ዝኾነ ምሸት ፅቡቕ ዝኾነ መርዓ ኣሕሊፎም። በዚ ኣጋጣሚ እዚ ርሑስ ጋማ፣ ርሑስ ጋማ። ዋው። ክብል ዝደሊ ንኣሌክስ እስክንድር ምስ ሰላም ኣሕዋተይ ኣማዕሪጎሞ ውዒሎም ኣለዉ። ዳላስ ብርሃን ሰፊንዎ ውዒሉን ሓዲሩን ኣሎ። ዋው ዋው፣ ቢዩቲፉል ቢዩቲፉል። እሞ በዚ ኣጋጣሚ እዚ ብሽመይን ብሽም ኩሎም ተኸታተልቲ መደብ ሽኮሪናታትን ከምኡ እውን ነዞም ኩሎም ዝከታተሉና ዘለዉ ርሑስ ጋማ። ኣቤት፣ ቴንክ ዩ። እንደገና እውን ነቲ ዝግበር ዘሎ ናይ ኢንተርቴይንመንት ኣብኡ ኣብ ምውዳድን ኣብ ምትሕግጋዝን ኩሉ ተሳታፊ ኮይኑን ክውዕል እዩ እሞ፣ ስለዚ እንኳዕ ሓጎሰካ ንብሎ ናብቲ ሓጎሱ። ርሑስ ጋማ እና ንሱ እውን ክሳተፍ ምዃኑ ንህዝቢ ክገልጽ ደሊ። ኣጆኹም፣ ሕጽኖቱ እዩ ክሕልፎ። መጺኹም ኣብኡ መጺአ ክሕጸ ንብል ኣሎ። ርኸብዎ ኢኹም፣ ኮንግራጁሌት ክንብሎ ኢና ብሓንሳብ ኮይና። የቐንየለይ። መደብ ሽኮሪናታት ኣብ ሬድዮ ኤረና። ሰሙን ሙሉእ ኣብ ስራሕ ተጸሚዱ ንዝቐነየ ኣእምሮ ንምሕዳስ፣ ንምዝንጋዕ፣ ንምምኽኻር፣ ተዘክሮ ንምሕዳስ፣ ፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን። ኣብ ድምፂ ራድዮ ኤረና ኢና ዘለና። ሓላላት መደብ ሽኮሪናታት ሎሚ ሰንበት ጋሻና ዶክተር ነጋሲ መብራህቱ፣ ኣቦ ወንበርን መስራቲ ወፍሪ ሰላም ካብ ዳላስ፣ ተዘይተጋጌ ዶክተረ? ዳላስ ቴክሳስ። ዳላስ ቴክሳስ፣ ዩናይትድ ስቴትስ ኦፍ ኣሜሪካ። ምስዞም ኣሜሪካ ጽቡቕ የለና ለንቅነ ኣብ ኤውሮጳ ኮይነ ክዛረበካ ከለኹ፣ ታክስ ወዲ ታክስ ገይርኩም ኣብዚ ሰላም ከሊእኩምና በቃ። ንሕና ጥራይ ክንጾሮ እስኪ ቁሩብ ንተጋገዝ። እወ። ናብቲ ስታይና ክንምለስ ዶክተረ፣ ኣይ ቲንክ እንታይ ይካየድ፣ እንታይ ይበሃል፣ ኩሉ ትከታተሎ ኢኻ። ስፔሻሊ ፍቕርን ምሕዝነትን ዕርቅን ናይዚ ክልተ ሕብረተሰብ፣ ስፔሻሊ ኤርትራን ትግራይን እዩ። ትከታተሎ ዘለኻ እዚ ጽምዶ ፓርት 13 ድዩ ገለ በጺሕና ኣለና ሕጂ? ግድን ግድን ክንከታተሎ ኢና። ምኽንያቱ ሰላም ናበይ ገጹ፣ ብኸመይ፣ ከመይ ኢና ንኸይድ ዘለና፣ ንሕና ዘይተከታተልና መን ክከታተሎ? ንከታተሎ ኣለና። እወ፣ ኦኬ። ሕጂ ቅድሚ ሕጂ መጺኻ ኣብዚ ኦፐን ማይክ ነዳለዎ መደብ ኣብ ተሳቲፍካ ነርካ። ሙሉእ ዘይጉዱል መልስታት እውን ሂብካሉ ኢኻ ነቲ ኩሉ ዘቕረብናልካ ሕቶታት። ብዙሕ እውን ፖዚቲቭ መልስታት መጺካ እዩ፣ ግብረ መልሲ መጺካ እዩ ማለት እዩ። ሓንቲ ግን ኣላ ኩሉ ሻብ ከነብላ ዘለና፣ ኣብኡ እውን ጽሒፎምልካ ኣለዉ መስለኒ። ብሸነኽ መንግስቲ ኤርትራ ወይ ከዓ በዞም ተሳተፍቲ ናይ እንታይ ዝበሃል ኣክቲቪስት፣ ከም በዓል ሓውና ኣወል ስዒድ ሕጂ ንኣብነት ዕድመ ንኩሎም ትግራዎት ናብ ኤርትራ ኣትዮም ከም ድላዮም ክኣትዉን ክወፁን ዕድመ ግበረሎም ከሎስ እቶም ኤርትራውያን ከ ዝብል ሕቶ እዩ መፂኡ። ስለዚ ከምዚ ክትሰምዕ ከለኻስ ነቲ ፍቕሪ ነቲ ስኒትሲ ከመይ ደኣ እዩ ክኸውን ደኣ? እቶም ኤርትራውያን ኣይዕደሙን ዘለዉ እንድሕር ይቃወሙ ኮይኖም ወይ ነቲ ኣብ ኤርትራ ዘሎ መንግስቲ ዘይድግፍዎ ኮይኖም፣ ተረዲእኻኒ? ኤርትራዊ ካብ ሃገሩ እናተሰደደሲ ነቶም ትግራዎት ንዑ እተዉ ብልዑ ስተዩ ሓንብሱ ገለ ክትብል ከለኻስ it's a little bit irritating ከም ኤርትራዊ ኮይንካ ክትሰምዖ ከለኻ። ኣብዚስ እንታይ ርእይቶ ኣለካ? እዚኣ እየ ክፈልጥ ደልየ። Well, I think ብዝኾነ ከምቲ ዝረኣኻዮ ዋላ ኣብቲ ቀዳማይ ነጥብና እውን ኣልዒለልካ ነይረ፣ ኣልዒልናዮ ነይርና ኢና። ማለት እንታይ እዩ እቲ ዝግበር ዝኾነ ኣብ መንጎ ትግራይን ወይ ከዓ ኣብ መንጎ ኢትዮጵያን ኤርትራን ኣብ ዝኾነ ብሓፂሩ ዝኾነ ናይ ሰላም መስርሕ ንኩሉ ዘሳተፈ ንኩሉ ዘተባብዐ ተኮይኑ ዝፀበቐን ቀፃልነት ህልዎ ማለት እዩ። ብሓፂሩ ምስዚ ዋዕላና እውን ቀፃልነት ሰላም ንብሎ ዘለና እንታይ እዩ? ኩሉ ዝረግአሉ እንድሕር ኮይኑ እቲ ሰላም ቀፃልነት ዝህልዎ ማለት እዩ። ሕጂ ምስኡ ዝተተሓዘ ሓደ ዳርጋ እንድሕር ዘኪርናዮ ኮይና ኣብኡ እያ ንኩሉ ዘሳተፈን ንኩሉ ከዓ ዘተባብዐን ክኸውን ኣብ ዝብል ሓደ ንሱ እዩ ማለት እዩ። ሕጂ እቲ ቅድሚ ናብ ንዓ ምኻደይ ግን ሓንቲ ነታ ናይ ዓንተወይ ናይ ሰንበት ፕሮግራም ቁሩብ ኣይገለፅናያን። ምናልባሽ ተርፎ ንሰማዕትኻ ሰንበት ድማ ኩሉ ግዜ ከምቲ ንገብሮ ማለት እዩ ናይ ቀዳምን ናይ ዓርብን ኢና ተዛሪብና። ናይ ሰንበት ከዓ ኩሉ ግዜ ምስ ኣዕሪፉ ምስ ወዓለ ሰብ ናይ ምሸት ጃስ ዋይንድ ኣፕ ንምግባር ንምዝዛም ነቲ ጉዳይ ሴሬሞኒያል ከዓ ፎከስቲ ኣርእስትታት እንዳተዛረበ ሰብ ብሓፂሩ ሴሬሞኒያል ብዝኾነ ክንውድኦ ኢና ማለት እዩ ሰንበት። ስለዚ ሰባት ሶኒ ንክምለሱ እንድሕር ፕላን ገይሮም ፅቡቅ ግዜ ንውሕ ዝበለ ግዜ ክነሕልፍ ኢና ክብል ደሊ። ስለዚ ናብታ ሕቶኻ ክምለስ፣ ይቕሬታ ግበረለይ ኣብ መንጎ ዘምፀኽዋ ማለት እዩ። ናብ ሕቶኻ ክምለስ ከዓ እታ ቀዳመይቲ ንሳ እያ ትብል ማለት እዩ። ምብርትታዕ ኩሉ ክሳተፍን ካልእ ከዓ ንኩሉ ዝሳተፈ ክኸውን እንትብል ንዕኡ ዝረኣየ እዩ ማለት እዩ። ሕጂ እንታይ እዩ ከምቲ ዝረኣዮ ካብ ሰላም ዘይምንበሮ ናብ ሰላም እንድሕር ክትጓዓዝ ኮይንካ ኩሉ ግዜ ብሓደ ግዜ እውን ኣይግበርን እዩ፣ ይርዳእና እዩ። ንሕና እውን ከም ግበር እንታይ ኢና ኢልና ስራሕ ክስርሐሉ ዘለዎ እዩ ማለት እዩ። ኣምሹር ድማ እንድሕር ደኣ ነዚ ሰላም ብሰናይ ድሌት ተጀሚሩ ኣሎ፣ ንዕኡ እውን ኣብ ግምት እትዮም ዝሰርሕሉ ከም ዘለዉ ኣይጠራጠርን እየ ማለት እዩ። እንታይ እዩ ንሱ ከዓ ተወሓደ ተወሓደ ሕጂ ነቲ ብዝተፈላለየ ምክንያት መሰሉ ተጠቂሙ ለውጢ ክሓትት ዝፀንሐን ካልእን ካልእን ኤርትራ ወይ ብዝተፈላለየ ምክንያት ዓዱ ንምእታው ስክፍታታት ዝፀንሖ እቲ ንሰላም ተበጊሱ ዘሎ መስርሓት ድማ ነቲ ተወሓደ ተወሓደ ብዙሕ ክሕተት የብሉን ኣትፈርስ፣ ምክንያቱ ኩሉ ኮይኑ ስእኑ ከዓ ኣትሊስት ነቲ ዘሎ ኤርትራዊ ይኹን ነቲ ደገ ዘሎ ካልእን ኣትሊስት ብዝወሓደ እዚ ናይ ጣሕሳ ፈርም ናይ ከለንገለ እንዳበልካ ንክኣቱ ሰብ ማሕነቆታት ኮይኑ ዘሎ ንስታት ክለዓል ክከኣል እዩ ማለት እዩ። ኣብ ርእሲ እቲ ዝግበር ዘሎ ናይ ቦርደር ምኽፋትን ካልእን ናይ ነገራት እዚታት እውን ነቲ ወዲ ሃገር ኣትሊስት ብኡ ምጅማር ክከኣል እዩ በሃላ እየ። እንታይ እዩ እቶ ዓድኻ ምስ ተራኸብ፣ ኣብ ዓድኻ መፂኻ ተመርዖ፣ ካብ ጎረቤት ሃገር ከድካ ትኸይድ፣ ዝሓመመ ወለዲ ተለዉ፣ ዝብፅሑ ወለዲ ተለዉ እውን መፂኻ ትበፅሕ፣ ትቐብሮ ተኮይንካ ወለዲኻ እውን ካልእን ካልእን ኣጋጢሙካ ሕማቕ ነገራት እውን ኣብ ዓድኻ ክንዲ ብጎረቤት ዓዲ ከድካ ትንከራተት ብዝኸኣለ ብዝተሓተ ዚታት ይከኣል እዩ ዝብል እምነት ኣለኒ ማለት እዩ። ካፒታኖ፣ ካፒታኖ፣ ኣነ ሕጂ ብዘይ ናይ ጣዕሳ ምፍራም ዓዲ ክኣቱ ክእል እየ እኮ። ክወፅእ ድየ እቲ ሕቶ ተረዲ። እቲ ክሳይ እንድዩ፣ እቲ ብደረጃ ንኣብነት እንታይ እዩ ኩሉ ግዜ እቲ ተኣማንነት ንክእመን እቲ ዝግበእ እቲ መፂኡ ዘሎ ለውጢ ንክእመን ዝኽእል ስራሓት ክስራሕ ኣለዎ ማለት እንድዩ። ሓደ ንዑ እዩ እኮ እቲ ናይ ጣዕሳ ዝፈርም ዝነበረን ካልእን ክተልዕሎ ከለካ ፍኹስ ይብል ኣሎ ማለት እዩ። ሰብ ተኣማሚኑ ከዓ እቲ ቀዳማይ ኣትዩ ተወፂኡ እቲ ካልኣይ ኣትዩ ንክወፅእ ኣይፅገምን ማለት እዩ። ግን ብሓፈሽኡ ብዘተኣማምን ኩነታት ስራሕ ተሰሪሕሉ ነቲ ወዲ ሃገር እውን ብዘቕስን ኣትዩ ሃገሩ ኣብ ሃገሩ ዘሎ ናይ ፖለቲካን ናይ ካልእን ናይ ምህናፅን ናይ ኢኮኖምን ናይ ካልእን ተሳታፋይ ንክኸውን ዘብቅዕ ቅፅበታዊ ለውጢ የድሊ ብል ማለት እዩ። እዚ ከዓ ነቲ ክግበር ዝድለ ናይ ሰላም መስርሕ ኣብ መንጎ ተጋሩን ኤርትራውያንን የፀብቆን ቀፃልነት ንክህልዎ ንገብሮ ኢለ ሓስብ ማለት እዩ። የቐኒለይ። ዶክተር፣ ሕጂ ብዛዕባ እዚ ወፍሪ ሰላም ክንዛረብ ከለና ኣነ ከም ኤርትራዊ ብዛዕባ እዚ ኤርትራውያን ዝሓስብዎ እየ ዝዛረበካ ዘለኹ። ብትግራዎት ዝመፀካ ግብረ መልሲ እንታይ ኣሎ? ቅበልዎ ደለዉ ሕጉሳት ድዮም? እንታይ ኣሎ ምናልባት ዘስግኦም ወይ ገለ? እንታይ እቲ ቀንዲ ምስ እቲ ፅሑፍና ዝተተሓዘ እዩ ዝኸውን ሕቶኻ። ምስ ዝገበር ፅሑፍን ምስ ዝገበርክዎ ኢንተርቪውን ኢኻ ትሓተኒ ትህሉ ንምርግጋፅ ዝኣክል። ምስኡ እንተኮይኑ እቲ ሓደ እቲ ከምቲ ልክዕ ቅድሚ እቲ ፅሑፍ ምውፅኡ ብክልቲኡ ወገን ማለት እዩ፣ ብትግራይ እውን ብክልቲኡ ወገን ነቲ ፅምዶ ዝድግፉን ዝቃወሙን፣ ብኤርትራ እውን ከምኡ ነቲ ፅምዶ ዝድገፉን ዝቃወሙን ዳርጋ ኣሰስመንት ወሲድና ኢና ማለት እዩ ቅድሚ ምዝርጋሕና እቲ ፅሑፍ። ሕጂ ኢንተርቪው ምስ ወፃኹን እንደገና እቲ ፅሑፍ ምስ ተዘርግሐ ብሕልፊ ምሳኻ ርክባት ምስ ሃለወኒ ኣሰስመንት ዳርጋ ወሲድና ኢና። እቲ ኣሰስመንት ድማ ወይ ባዕሉ እዩ ዝመፅእ፣ ሰባት ባዕሎም ዝፅሕፉልካ ኢንተርቪው ዝነበረ ከምዚ ነይሩ ገለ ብሉ ማለት እዩ። ፅቡቅ ፅሑፍ ዝፅሕፉልካ ገሊኦም ተገዲሶም፣ ገሊኦም ድውሉልካ፣ ካብኡ ትረኽቦ ክሳይ ኣሎ ማለት እዩ። ካልእ ከዓ ባዕልኻ እውን ኣገደስቲ ትበሃሉ ሰባት ብሕልፊ ድማ ኣብ ከምዚ ናይ ፅምዶ ብጣዕሚ ኣቢሎም ዝሰርሑን ካልእ እውን ዝቃወምዎን ከዓ ሰዲድና ነቲ ኢንተርቪዋት እንታይ ርእይቶኻ ገለ እንዳበልና እውን ሓደ ሓደ መፅናዕቲ ዝወሰድናሎም ክሳያት ኣለዉ ማለት እዩ። ምክንያቱ ንሱ እዩ እቲ ኣገዳሲ ነገር። ብኣይ ክሪኦ ከለኹ እንታይ እዩ ቀፃልነት እንድዩ። ቀፃልነት ከረጋግፅ ኮይነ ናይቲ ዝሓለፈ ክግምግም ኣለኒ ዝብል ኩሉ ግዜ ኣብ ክሳይ ዘብል። ስለዚ ብሓፈሽኡ ዳርጋ ካብ ዝገርመካ ነገር እቲ ፅቡቅ ነገር ዝረኸብክዎ እንታይ እዩ፣ ኣብ ፅሑፍ ክርኢ ከሎ ብናቱ ስለ ዝትርጉሞ ሰብ ዳርጋ ሓደ ሓደ ከም ብሕልፍታ ዝበልካዮ ቁፅሪ 3 ብዙሓት ሰባት ከምቲ ዝበልካዮ ከምዚ ኣብቲ ናይ ፖለቲካ እውን እትው ዝበልና መሲልዎም ነይሩ። ኣብቲ ምሳኻ ዝገበርናዮም መብራህርሂ ግን ብጣዕሚ ክሊር ማለት እዩ። ኩላህና ከምኡ ኢና እውን ንብል እዮም ዝብሉ። ምክንያቱ ምፅራፍ፣ ምንኣኣስን ካልእን ንሰላም ሓጋዚ ከም ዘይኮነስ ናይ ኩሉ ነጥቢ ንሱ ምባል ምእታው ከም ዘይኮነ፣ ሕጂ እቲ ብሓፈሽኡ ከዓ እቲ ካብ ድሕሪት ተመሊስካ ነቲ ዝግበር ናይ ሰላም መስርሕ ኣብ መንጎ ተጋሩን ኤርትራውያንን ክንዲ በዚ ዘሎ ኢቨንት ወይ ከዓ በዞም ዝገብርዎ ዘለዉ ሰባት ጥራይ ብመንፅር ናቶም ጥራይ ክንዲ ትሪኦ ብሓፈሽኡ እንታይ ክኸውን ዘለዎ ኣብ መንጎ እዚ ሕብረተሰብና ሰላም ክበሃል ከሎ ኣነፂሩ ስለ ዝተዘረበ ኣብቲ ዝነበረ ኢንተርቪው ከዓ እዚ እውን ዳርጋ ሳይድ ከም ዘይሓዘ ብሓፂሩ ገላፅን ተንቲንካን ነቲ ሕብረተሰብ ቁም ነገር ሰላምን ኣመፃፅኡን ዝኣመተ እዩ ነይሩ ዝብል እውን ርእይቶታት ዝረኸብኩሉ እዩ ማለት እዩ። ብሓፈሽኡ ግን ዳርጋ ከም ዝብለካ ካብቲ ብፅሑፍ ንላዕሊ ኣብቲ ኢንተርቪው ዝፀበቐ ርእይቶ ረኺበ ክብለካ ክእል እየ። ብክልቲኡ ወገን ብኩሉ ከዓ ብክልቲኡ ማለት ዋላ ብተቃወምቲ ኣብ ደለይቲ ለውጢ ዋላ በቲ ደገፍቲ ካብኡ እውን ከምቲ ዝረኣኻዮ ደገፍቲ ናይቲ ዝግበር ዘሎ ፅምዶን ተቃወምትን ካብ ብኩሉ ማእከላይ ክሳይ ሒዝና ንኸይድ ከም ዘለና ሞር ብነፍሰይ ክተኣማመን ዝገብረኒ ርእይቶታት እየ ዝረክብ ዘለኹ ክብለካ ክእል እየ። የቐኒለይ። መደብ ሽኮሪናታት ኣብ ሬድዮ ኤረና ሰሙን ሙሉእ ኣብ ስራሕ ተጸሚዱ ንዝቐነየ እምሮ ንምሕዳስ፣ ንምዝንጋዕ፣ ንምምኽኻር፣ ተዘክሮ ንምሕዳስ፣ ፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን። ሓላላት ኣብ ድምፂ ራድዮ ኤረና ኢና ዘለና። መደብ ሽኮሪናታት ዶክተር ነጋሲ መብራህቱ ኣቦ ወንበር ከምኡውን መስራቲ ወፍሪ ሰላም እዩ ዘሎ ምሳና ካብ ዩናይትድ ስቴትስ ኦፍ ኣሜሪካ ዳላስ ቴክሳስ። ዶክተረ ናይ ብሓቂ የቐኒየለይ። ከምዚ ጌርካ ድውል ኣቢልካ እንድሕር ንሰብ ዘይረኪስካዮ ደሓን ቆፀራ ንሓዝ ገለ ክብሉኻ ከለዉ ግዜ ስለ ዝማጠጥ እታ ክፈልጣ ዝደሊ ነጊርካኒ ኣለኻ። ምናልባት ነዞም ኩሎም ዝሰምዑና ዘለዉ ናብዚ ወርሒ እዚ ዕለት 29 ክሳብ 31 ዓርቢ ቀዳም ሰንበት ማለት እዩ ኣብ ኣትላንታ ጆርጅያ ካምፔን ፎር ፒስ ሶሊዳሪቲ ኢቨንት ኣብኡ መደብ ኣዳልዮም ስለ ዘለዉ ስራሕ ትምህርቲ ቆፀራ ምድዋር ምኽቻች ኩሉ ገዲፍኩም ኣብኡ ክትርከቡ ትእዛዝ ነመሓላልፍ ኣለና። ኦኬ ዶክተረ thank you so much ብጣዕሚ የቐኒየለይ። ቅድሚ እስከ ንገረኒ እንታይ ዓይነት ደርፊ እየ ክጋብዘካ እንታይ ኢኻ ትፈቱ? እሞ እንታይ ኢና ደኣ ክንደርፍ ደኣ ምስዚ ናይ ሰላም ተተሓዘ? ከም ድላይካ ኣላ ኬፈክ። ሕጂ ግርም። ሕጂ ግርም ኦኬ ንሳ ኢኻ ትፈቱ ፈልጥ እሳ ከም ትመርፅ እናተፀበኺ እየ ሓቲተካ። ሶ ብወገነይ ክብረት ይሃበለይ። ምናልባት ገለ ክበሃል ኣለዎ ትብሎ ገለ መልእኽቲ ኣለካ እንድሕር ኮይኑ እታ ማይክሮፎን ናባኻ ገድፋ እየ። Thank you ዶክተረ። Thank you, thank you, thank you ነቲ ግዜኻ ብጣዕሚ እየ ዘመስግን። ንዓኻ ናይ ቤተሰብ ግዜኻን ናይ ውልቃዊ ግዜኻን ወሲድካ ኩሉ ግዜ ተስፋ ዝህብ ነቲ ሕብረተሰብና ብቅልል ዝበለ ክተቕርበሉ ብምፍታንካ ብጣዕሚ እየ ዘድንቐካ። ካብኡ ሓሊፉ ነቲ ኩሉ ተሳታፋይ ናትካ ወይ ከዓ ተኸታታሊ ብጣዕሚ ነቲ ብሕልፊ ናይ ዝሓለፈ ኢንተርቪውና ናይ በቐዳማይ ርኢኹም ርእይቶታትኩም ዝፀሓፍኩምለይ ብሕልፊ ኣብ ውልቂ ከምኡ ኮመንትን ብጣዕሚ መስግን። ኩሉ ግዜ እንዳተናበብካ እንዳተኣራረምካ ናብ ዝሓሸ ክትከይድ ከም ሕብረተሰብ እዩ ዝሓይሽ። ብዝኾነ ግን ዝግበር ዘሎ ውራይ ኣብ ፍልይ ዝበለ እዋን እዩ ዝግበር ዘሎ። እሱ ከዓ ብትግራይ ሕብረተሰብ ብሕልፊ ፖለቲካ ኹን ብካልእ ተመቓቒሉ ኣብ ዘለሉ እዋን ከምኡ እውን ኤርትራ ከዓ እቲ ደላይ ለውጢ ኹን ካልእ እውን እቲ ደጋፋይ ትብሎ ኣብ ሕብረተሰብና ዘሎ እውን ተመቓቒሉሉ ዘሎ ኩነታት እዩ ብሕልፊ ብመንፅር ሰላም ዓይነት ክትሪኦ ከለካ። ስለዚ ኣብ ከምዚ እዋን ይግበር ስለ ዘሎ ንኩሉ ብዘይ ኣፈላላይ ዝፅውዕ ዘሎ ውራይ ኮይኑ ኩላትኩም ንሰላም ትግደሱ ናይ ሰላም ቤተሰብ ኢና ናይ ሰላም ኣምባሳደራት ኢና ትብሉ ውራይኩም እዩ። እዚ ውራይ እዚ ክትሳተፉ መፂኹም ክተብሉ ጥራይ ዘይኮነ ክትዕጠቁሉ ኢና ንሓትት ከም ናይ ወፍሪ ሰላም ሊደርሽፕ። ካብኡ ሓሊፉ ከዓ ከምዚ ጌርካ ኢኻ ንሕብረተሰብና ተስፋ ትህቦ ማለት እዩ። ኩናት ጥራይ ኣይኮንካን ክተርእዮ ዘለካ። መጎተ፣ ፀርፊ፣ ፀለመ ጥራይ ኣይኮንካ ንሕብረተሰብና ክተርእዮ ዘለካ፣ ንሱ ንሕብረተሰብና ኣይበቅዕን እዩ። ስለዚ እዚ ከዓ ውፅእ ኢልና ካብቲ መድረክ እቲ ብሓንሳብ ንተሓዋወሰሉ፣ ንላለየሉ፣ ኔትወርክ ንፈጥረሉ መዓልቲ ልክዕ ከምቲ ናይ ጀርመን ድሕር ርኢኹሞ ታሪካዊ ዝኾነ መዓልቲ እዩ ኣብ ሕብረተሰብና። ከምኡ እውን ኣብ ዲሲ፣ ኣብ ደንቨር፣ ከምኡ እውን ኣብ ቶሮንቶ። እዚ ከዓ ኣብ ታሪካዊ እዋን ይግበር ስለ ዘሎ ኩላትኩም መፂኹም ክተድምቕዎ፣ ናይ ፖለቲካ ትሕዝቶ፣ እቲ ፖለቲካ እተተሓዙ ምልክታት ከም ባንዴራን ካልእን ንድሕሪት ግድፍ ኣቢልኩም ንቅድሚት ናይ ሰላም ባንዴራ ጌርና ንሕብረተሰብና ናይ ዘበን መቐይሮ ክንገብረሉ በዚ ኣጋጣሚ እዚ ብደረጃ ሊደርሺፕ ናይ ወፍሪ ሰላም ብትሕትና ንኩሉ ሕብረተሰብ ይሓትት። ውራይኩም እዩ። ሰላም ምፁ። ኣጆና። የቐኒለይ። መደብ ሽኮሪናታት ኣብ ሬድዮ ኤረና ሰሙን ሙሉእ ኣብ ስራሕ ተጸሚዱ ንዝቐነየ ኣእምሮ ንምሕዳስ፣ ንምዝንጋዕ፣ ንምምኽኻር፣ ተዘክሮ ንምሕዳስ፣ ፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን።